ዘሐጎስ ብስራት ነፍቀርቲ ትግርኛ ፊልም። ፊልም ኣብ ጸላም ልቢ ኣብ ራሔና ቲቪ ተቐሪባትልኩም ኣላ። ኣይፈለጥኩኹም ፈንውኒ ከይትቐትል። ንዓኺ ግን ገርመኪ። ሕብራውን ፍቕራውን ህይወት ዝሓዘለት ሕሰም ናብራ ስደት ብግቡእ ዘስተብሃለት ፊልም። ፍቕሪ ብወጥሪ ክፍተን፣ ሕልና ብነብሰ ፍትወት ክግፍተን። ኣብ ፊልም ኣብ ጸላም ልቢ። ፈቲኺ ጸሊእኺ ኣድየ ኣለኹ። ዓይኒ ዕባላኻ ቦቖባኺ። ወይ ኣውራጃ ናይ ኮንክን ኢሎምሲ ካብ ስልጣን ክወርዱ። ለውሃትን ቅንዕናን ኣብ ጥርዚ ክበጽሕ፣ ጭካነን ተንኮልን ስሕለታት ከብልሕ፣ ስስዐን ብድዐን ደሚቑ ክጎልሕ ኣብ ፊልም ጸላም ልቢ ብጥበብ ተገሊጹ ኣሎ። ሓውኻ እየ። ኤርትራዊ ሓውኻ። ምኽንያቱ ናይ ኣዴታተን ተመጺወን ኣየደቅሳ። እህህታ ስደት ቃንዛ ዘይጽወዮ፣ ምረት ሕሰም ንፍቕሪ ክዘርዮ፣ ሞት ሕጹይ ዓው ኢልካ ዘይብከዮ፣ መርድእን ብስራትን ማንም ዘይጽበዮ። ገርህ ልቢ ልዳቱ ከርሑ፣ ገባር እከይ ክሰርሕ ስርሑ፣ እቲ ብገርሁ እቲ ብጉርሑ፣ መንገዶም ክመርጹ ናይ ህይወት ምርጫ፣ ህይወት ባዕላ ኸኣ ክትረትዖም ብዕጫ። Chalmers, och ni har bra utbildning faktiskt. ኣለን ከማን ኣይክእልን። ንስኺ እኮ ሕልመይ ሰሪቕኪ ኪኖ ሓጹር ዝደርበኽዮ ኢኺ። ከምቲ ምውዳቕ ምትንሳእ፣ ከምቲ ጥልመት እምነት፣ ከምቲ ጭካነ ሓልዮት፣ ከምቲ ምፍልላይ ምርኻብ ከም ዘሎ ኣብ ፊልም ኣብ ጸላም ልቢ ብዝግባእ ተንጸባሪቑ ኣሎ። ክንምሕርን ክንቀትልን ከም ንኽእል ኣባሓጎታትኪ ከየዘንተውልኪ ጋሕ ኢሎም ጋሕ ክትብሊ ኢኺ። ፊልም ኣብ ጸላም ልቢ ምኩራት ተዋሳእቲ ሃገርና ኣሳቲፋ ብተዓዘብታ ኣድናቖት ኣትሪፋ ኣላ። ነዛ ፊልም ክትርእይዋ ምስ እትደልዩ www.rahenatv.com ኢልኩም ክትረኽብዋ ትኽእሉ ኢኹም። ንእትህቡና ሃናጺ ርእይቶ ልባዊ ምስጋና ነቕርብ። ኣይ ናይ ደቂ ሰብ ጠባይ። ሕስብ ተበልካዮስ ነብስኻ ይነጽላካ። ሓባይብና፣ ከም እትርእይዎ ዘለኹም፣ ኣነ እውን ሎማዓንቲ ኣዝየ ተሓጒሰ፣ ደስ ኢሉንን ነዚ ዕላል ንድሕሪት እንዳተመለስኩ፣ ምስ ኣፍካ ዘየኽድን ልብኻ ዘየዕጹ ሓቢብና ፈረጅ መሓመድ ነዕልል ስለ ዘለና፣ ክንቅጽል ኢና። ናብታ ጠጠው ዘበልኩኻ ክንቅጽል። መብዛሕትኦም ግዜ ንስኻ ተዋሳእካዮም ነቶም ናይ ቀደም ኣያታትና ክረኽቦም ከለኹ እቶም ካራክተር ዋላ ምስ ስሞም ፈረጃ እቲ ጠባይ ኣብ ኣእምሮኦም ተነዲቑ እዩ። ሕጂ ሓንቲ ካብኣቶም እዛ ናይ ኪሮስ እያ። እስከ ናይዚ ኪሮስ ንእሽተይ የዕልለና ሓቢቢ። እንታይ እቲ ጠባይ፣ ከመይ እቲ ተዋስኦ፣ ተኽኢልካ ከዓ ንእሽተይ ኣዘክሮም ሓቢቢ። እወ፣ ኪሮስ ኣዝያ ፍልይ ድበላ፣ ፍልይ፣ ያንቲ ገጸ ባህሪ ሲ፣ ፍልይ እኳ ተዘይኮነስ፣ ናይ ሓደ ሃብታም ዝበሃል ሽማግለ ሰብኣይ፣ ምስ ምሕረት ትከኣሎ ንእሽተይ ኮይና፣ ግን ምስታ ውሽማ ኣለዋ፣ እታ ምሕረት፣ እቲ ገጸ ባህሪ ትዋስኦ ዝነበረት ማለት እዩ፣ ነብሳ ምሓራ። ነብሳ ምሓራ፣ ሕጂ፣ ስድራ ብናይ ገንዘብ ጸገማት እዮም፣ ንዓ ኣመሪዖማ ከይፈተው። ሕጂ ኣብ መንጎኦም፣ ኣብ መንጎ እቲ ሽማግለን ኣብ መንጎ እቲ ኣብ ምሕረትን ዝነበረ እቲ ፍልልይ፣ ኣይትፈትዎን እያ። እቲ ሰብኣይ ከይፈትዎ ስለ ዝተመርዓወቶ ማለት እዩ። ብናይ ስድራኣ ተገዲዳ ስለ ዝተመርዓወቶ። ሕጂ ነቲ ሰብኣይ ክመጽእ፣ እቲ ሽማግለ ክመጽእ ከሎ፣ ኩሉ ግዜ ጽቡቅ ጌራ ኣይትቕበሎን እያ። ሽሮ ወይ እንጀራ በርበረ ጌራ ጥራሕ እያ ክትቅርበሉ ትደሊ ኩሉ ግዜ። ግን እቲ ውሽማ እንተሓቢኡ ክመጽእ ከሎ ከዓ ንዑ ዝኸውን መግብታት እናቐረበት ከምኡ እያ እቲ ታሪክ። ሕጂ ኣብ መንጎ ኣነ ዋርድያን ሰራሕተኛ ናይቲ ገዛን ኮይኑ ስለ ዝሰርሕ ኣዝዩ ንጡፍ። ሕጂ ኪሮስ ገለ ኢሉ ክፅውዕ ከሎ እግሪ ማለት እዩ፣ እሱ እዩ ዝሰርሕ፣ እቲ ዓብዪ ሽማግለ ኮይኑ። ናጎይ እኮ እየ ድመፅእ፣ ፍጥነት ኣለዎ እንታይ ዝበሃል። ሕጂ እቲ ናተይ ዲኮር ዝነበረ ድሕሪ ገዛ ኣብ መቐመጫ ይድውትፎ ጨርቅታት ገለ ነይሩ። ዊጥ ድብል ከብደይ ያኒ ፍሉይ እቲ ኣክሽን ዝነበረ ማለት እዩ። እቲ ካራክተር። እቲ ካይዳይ፣ እቲ ዝነበረ ካይዳን እቲ ዘሎ ብድሕሪት ጨርቂ ተወቲፉ ዘሎ ንድሕሪት ፍሉይ እዩ ዝገብሮ ነቲ መድረኽ። ሕጂ ምሳሕ ሃበኒ ገለ ይብል። ምሳሕ ሃበኒ በላ ገለ ኢልካስ ንገራ ገለ ይብል። ኣበሻይ ጎይቶይ መፅኦም ኣለዉ፣ ምሳሕ ምሳሕ ይብሉ ኣለዉ፣ ኣይተሰረሐን፣ እንጀራ ጨው ገይረ በርበረ ገይረ ድኽበኩም ገለ ትብሎ። በሎም ገለ ኢላ ንዓይ ትልኸኒ። ጎይታይ እንጀራ በርበረ እዩ ዘሎ፣ ምሳሕ ኣይተሰርሐን፣ ንዓይ እንጀራ በርበረ፣ ንዓኹም እንጀራ በርበረ እናበልና ኣብቲ መድረኽ ኢና ንዘውር። እንጀራ በርበረ ንዓይ፣ እንጀራ በርበረ እናበልና እናተቐባበልና ምስ እግሪ ናብቲ መድረኽ ፍሉይ እዩ እቲ ታሪክ። ይገርም እዩ። እንታይ ዝገርመኒ መብዛሕትኡ ግዜ ሕጂ እንድሕር ካብ ኣምፃናዮ ብዙሕ ግዜ ስለ ዝጠቐስካዮ ሳምሶም ተኪኤ እንድሕር ርኢኻዮ ኣብ ዕቱብ ጠባይ እምበር ኣብ ኮሜዲ ገለ ኣይትርእዮን ኢኻ፣ ምሽ ሓቀይ? ክሳብ ሕጂ ዝረኣናዮ ማለት። ፈረጃ እውን ክርእየካ ከለኹ ከም ካስት ዕቱብ እዩ ገጽካ። ዕቱብ እዩ፣ ምስቲ ናቹራል ጌስቸር ጽቡቕ ኣለካ። ንባዕሉ ከምቲ ዝበልካዮ ህዱእ ኢኻ፣ ትሑት ኢኻ፣ ሓፋር ኢኻ ገለ። ሕጂ ናይ ከምኡ ምውሳእ ካስት ክትግበር እምበር ናይ ኮሜዲ ገለስ ኣይትጽበየን ኢኻ። ከመይ ተወሃህዶ ነዚ ኮሜዲ? ኣብ ውሽጥኻ ድዩ ዘሎ ኮይኑ እቲ ኮሜዲ? እንታይ ድዩ፣ ኣነ እቲ ዝበዝሕ ዝወሃበኒ ገጸ ባህርያት ከምዚ ዝበልኩኻ ብመጽናዕትን ብገለመለን ስለ ዝኾነ፣ ብዙሕ እየ ዝጽዕረሉ። ዝተዋሃበኒ ገጸ ባህሪ ንኽመስል ዘይኮነስ ኮይነ ንኽዋሳእ ኣብ ተዓዛባይ ንኸቕርብ ኢለ ብዙሕ ጻዕሪ እየ ደካይድ። እሱ እዩ ድዐውተኒ እየ ድብል ኣነ። እወ፣ እምበር ዝበዝሕ ሕጂ ሰባት ሲ ኮሜድያን ገለ ድብሉኒ ሰባት ኣለዉ። ኣነ ግን ኮሜድያን ኣይኮንኩን። ግን ዝበዝሕ ኮሜዲ ስለ ዝሰራሕኩ ግን ከም ኮሜዲ ገይሮም፣ ኮሜድያን ገይሮም ዝወዝኑ ሰባት ኣለዉ። ግን ዝተዋሃበኒ ገጸ ባህሪ ግን ኣብ ምንጽብራቕ፣ ለይትን መዓልትን እየ ዝጽዕር። ኮይነ ንኽሰርሕ ከዓ ብዙሕ ጻዕሪ እየ ዘካየድ ከምዚ ዝበልኩ። ስለዚ ያ ናይ ብሓቂ ዝድነቕ እዩ። ሓቆም እዮም ከድንቑኻ ማለት እዩ በዚ ዝበልካኒ። ምኽንያቱ፣ ትዋሳእ ኢኻ ማለት እዩ እምበር ናትካ ተምፅኣሉ ነገር ካብ ባህሪ ምሽ ኣሎ። ሕጂ ንኣብነት ኮሜድያንስ እንድሕር ኮይኖም ዝበዝሑ ውዕያት፣ መስሓቓት ኣብ ደገ እውን ከምኡ ገለ እዩ፣ ምሽ ሓቂ? ከምኡ ይኮነን። ናበይ ክመልሰካ ደልየ? እስከ ንኺድ ዓንተ ወይ ንእሽተይ ተናኺፍናያ ካብ ተራኸብና። እተን ብጉሩፕ እንዳሰራሕኩም ብውሑዳት፣ ደሓር ግን ማሕበራት ተመስሪተን። እተን ማሕበራትን ናትኩም ማሕበርን እስከ ብትዝታ ንመለስ ሓደ። እቲ መጀመርያ ናትና ጉሩፕ፣ በዓል ሳምሶም ከምቶም ድበልኩኻ እቶም ዝነበሩ በዓል ሰላቶ ገለ ዳርጋ ብሓንሳብ ሲ ነዊሕ ዓመታት ተጓዒዝና ድመጻና ኢና ካብ 87 88 ማለት እዩ። ስጋብቲ ናጽነት ኮይኑ እቲ መጀመርያ ስራሕ ዝሰራሕናዮ መጀመርያ ናጽነት ሲ ንሕና ኢና ነርና ማለት እዩ። እታ ናይ መጀመርታ መድረኽ። እወ፣ እታ ናይ መጀመርያ መድረኽ ጽንዓት ትብል ናይ 45 ደቂቕ ሰሪሕና። ናይ መጀመርያ ስራሕ እሳ ነይራ። ድሕሪኡ ሓንሳብ ኣይጸናሕና እውን ጨንገር ትብል እኩባት ስለ ዝነበርና ንሕና ኢና ጀሚርናዮ ማለት እዩ። ብኡ ቀጻሊ ከኣ ሰንበት ሰንበት ምስ ኣዱሊስ ባንድ ስለ ዝነበረ እቲ ስራሕና እኩባት ኢና ነርና። ግን ኣብቲ ማሕበር ገለ ክምስረት ከሎ ግን ይዝከረኒ ኣነ፣ ተስፉነይ፣ ኣቡበከር ዓብደል ኣወል ኮፍ ኢልና ኣብ እንዳ ሻሂ ሲ ንዕልል ነርና፣ እናሰተና ሻሂ። ንምንታይ ማሕበራት ደይ ንገብር? ብዛዕባ ጥበብ ኢና ንዛረብ። ብዛዕባ ማሕበራት ደይ ንፈጥር ከመይ ይመስለኩም? ገለ መለ ተባሂሉ። ኦኬ፣ ጸገም የለን ኢልና። ሕጅስ ንሕና እኩባት ስለ ዝነበርና እቶም ዝበዝሑ ንሕና ኢና ኣኪብናዮም። ዳርጋ 20ን ገለን በዓል ሙሴ ባባ ሓሊብ፣ በዓል ደሳሌ፣ ነፍሱ ምሓሮ፣ በረኸት ዮሃንስ፣ ብዙሓት ነርና ማለት እዩ። እቶም ልዕሊ 3 ዓመት ዝተዋስኡ ተዋሳእቲ እዮም ነይሮም ኣብቲ ግዜ እቲ። ንዓቶም ኣኪብናዮም። ካልኦት ከኣ ከም በዓል ጀማል ሳልሕ ከኣ ናቶም መርከብ ሰማእታት ኢሎም፣ በዓል ርዝቀይ ገለ ዘለዎም፣ በዓል ተኽሊት ሰሎሙን ነናቶም ግሩፕ ገይሮም፣ ኣለሚን ዓለሙስ ኮይኖም ከኣ መርከብ ሰማእታት ገለ ኢሎም ኣብ ኣኽርያ መስሪቶም። ከምኡ ከኣ ነይሮም ናይ በዓል ክብራ ጸጋይ፣ በዓል ኪዳነ ግርማይ ኣቡ ከላም ዝነበሮም ምስ በዓል ኤደን በረ ከኣ ናቶም ግሩፕ፣ ዳርጋ ሽዱሽተ ማሕበራት ኮይና ኣብቲ ግዜ መጀመርያ ማለት እዩ። ሕጂስ እቲ ናይ ሓባር ኢኹም ቅድም እቲ ሓሳብ ኣምጺኹሞ፣ ሽዑ ከኣ መማሕበርኩም ጌርኩም። እወ፣ ነናትና መማሕበርና ጌርና። ትገርም ዕርክነት እዩ ነይርኩም። ማለት ዝበዝሐ ግዜስ ምስቲ ናትካ ጥራይ ተዛሪብካ ትገብር ገለ እዩ፣ ምሽ ሓቂ? ንስኹም ብሓንሳእ ተዛሪብኩም ሽዑ ነናትኩም ጌርኩም። ናብታ ናትካ ማሕበር በል ንኺድ። ማሕበር ትያትር ቀይሕ ባሕሪ። እቶም ኣባላት ከመይ ኢኻ ትዝክሮም? ኣብ ማሕበር ትያትር ቀይሕ ባሕሪ ዝተራእዩ ድራማታት፣ እቲ ዝነበረ ኩሉ ነገር እስከ። ማሕበር ቀይሕ ባሕሪ እቶም ብደይ ምግናን እቶም ዝሓሹን ዝበለጹን ተዋሳእቲ ዝነበርዎ ማሕበር እዩ። ደረስቲ ነይሮሞ፣ ሰኣልቲ ነይሮሞ። ከምዚ ዝበልኩኻ ናይ 3 ዓመት ልምዲ ዝነበሮም ኣብ መድረኽ ተዋሳእቲ እዮም ነይሮም። ኣዝዩ ዝተጋነነ እዮም ነይሮም። ማለትሲ ብዙሓት ልምዲ ስለ ዝነበሮም ኣሸገርቲ ይነበሩ ናብቲ ማሕበር ቀይሕ ባሕሪ። ፍቕሪ ነይሩ፣ ሰሓቕ ነይሩ፣ ጸወታ ነይሩ፣ ኩሉ ሲ ሙሉእ እቲ ማሕበርና ኣብ ትራጀዲን ኣብ ኮመዲን ይዋሳእ ስለ ዝነበረ ካብተን ኩለን ማሕበራት ፍሉይ ድገብሮስ ንሱ እዩ ነይሩ ካብተን ማሕበራት። ጽቡቕ። ኣብዛ ማሕበራት ቅድሚ ምስጋረይ ከይከይድ ንሳምሶምን ንምሕረት ይከኣሎን ሳሚ መንግስተኣብን ከመይ ኢኻ ትገልጾም ኢልካ ኸኣ ኣሎ ሓውኻ ኢሳቕ። ኢሳቕ ኣብርሃም ሓባይብና ማለት ጋዜጠኛ ናይ ቀደም ንፉዕ ደራሲ ከምኡ እውን ሕጂ ንዓና ሓበሬታ ዝሃበና ማለት እዩ። ኣዚና ኢና ነመስግን። እዛ ሕቶ ሕተተለይ ኢለና ሓቢቢ። ሳምሶም ካብ መጀመርያ ካብ 87 88 እዩ በሪቓ ትብል ድርሰት ናይ ኣለም ፍስሃ ገለ ዝበሃል ናቱ ኣብኣ ምስ ሰርሐ ኢና ተፋሊጥና ምስ ሳምሶም። ብድሕሪኡ እውን ቀጻልነት የዕሩኽ ኢና ወላ የሕዋት ኢና፣ ብሓንሳብ ንኣቱ ብሓንሳብ ንወጽእ። ፍሉይ ታሪኽ እውን ኣለና ምስ ሳምሶም ኣብ ናይ ሚዛን ደይርስዖ። 11 ክፍሊ እናተማሃርኩ እሱ 12 ክፍሊ ይመሃር ስለ ወዲኡ ነይሩ ዳርጋ 12 ክፍሊ። ሕጂ ኣብ ዕረፍቲ እዩ ድመፀኒ ናይ ኣበይ ኢኻ ተማሂርካ? እንዳ ማርያም። እንዳ ማርያም እዩ። ሕጂ ኣብ ዕረፍቲ 20 ጎደል ገለ ክትኮን ከላ ካብ ሰዓት 9 ፈረቓን ከባቢ ኣብቲ እንዳ ማርያም እዩ ድፅበየኒ። ንምንታይ እዩ? ትሬኒን ንክንገብር እዩ እዩ ድመፅእ ናይ ሚዛን። ሕጂ ንዓየ ስራሓኒ ናቱ ሰርሕ ካልእ ማለት ሕጂ ምሳይ ትዛረቦ ጓል ኣንስተይቲ ነይራ ብዛዕባ ፍቕሪ ገለ እዩ። ሕጂ በቲ ድሕሪት እንዳ ማርያም እናኸድና ደይርስዖ ሓደ ታሪኽ ኣሎ። ብፅቡቕ ኢና ብዛዕባ ፍቕሪ ገለ እናዕለልና ገለ ንኸይድ። እናዕለልና እናዕለልና እናኸድና ከለና ኣብ መንጎ ኢና ኣብቲ ናትና ገፀ ባህርያት ምስ ኣተና ፀጉን ናይዝ ግን ኣብ ናይ ሚዛን እየ ድብለካ። ኣንፃር ኢና ክልቴና ኣብኡ ኮይና ንሰርሕ። ሕጂ ኣብ መንጎ ሕጂ ሓንቲ ድብላ ቃል ኣሎ። ሰብ ማለት ውሽጣዊ ልበንኡ ደኣ እምበር ደጋዊ ሰብነት ኣይኮነን። ንሰብ ሰብ ዘብሎ ተግባራት እዩ፣ ካብ ኣሃዝ ናይ ሰብ ድፈልዮ እውን ተግባራት እዩ ኢሉ ዳኣትዋ ፓርቲ ኣላቶ። ኣነ ከዓ ትቕብል ኣቢለ ልክዕ ርኢኹም እዚ ክድዛረቦ ዝፀንሐ ምዛ ክንዘራረበላ ዝፀናሕና እያ ኢለ እየ ድዛረብ። ሕጂ እወ ልክዕ ንዓኻ ንወዲ ኸማኻን እዩ ከዓ ዝወቅስ፣ ንዓይኒ ናይ ዝጊ ብኣያ ትጅምር ባዚ። እወ ንዓኻ ሓሳዊ ሓቀኛ ትመስል ጥበበኛ ገለ እዩ ድብለኒ ንዓይ። ንዓይኒ ናይ ዝጊ ሕጂ ከም ደይፈልጠኒ ኣብቲ ኣሉ ስለ ዝኾነ እቲ ናተይ ስራሕ ኣብኡ ከም ደይፈልጦ ንክመስል ኢለ ብኡ ኢና ንጋራጮ። ንዓይ ትፈልጠኒ ንስኻ ይፈልጠካን ፈረቓን ገለ ከምዚታት እናበልና ኣብ ግጭት ኢና ንኣቱ። ንዓ ሕጂ ሲ ንዓ ትሬንን ብፍቕሪ ጀሚርናስ ንዓ የዋስኣኒ ኣሎ። ብዛዕባ እታ ኣፍቃሪት እቲ ካራክተር ኮይኑ ሲ ብዛዕባ ፍቕሪ ፅቡቕ እናዕለልና እናዕለልና ኢና ንኸይድ ዘለና። ሕጂ ሓንቲ ጓል ንሕና የስተባህልናላን ትመፅእ ትሓልፍ፣ ሕጂ ሰሚዓትና እያ። ንሕና ግን ኣብ ካልእ ዓለም ኢና ዘለና፣ ኣብቲ ካራክተር ኢና ኣቲና ዘለና። ሃንደበት ተጋራጭና ኣነ ንሱ ጠጠው ኢላ ሰንቢዳ ጓል። እንታይ እዮም ዝገብሩ ዘለዉ፣ ፅቡቅ ክዕልሉ ፀኒሖም ገለ ኢላ ጠጠው ኢላ ሰንቢዳ። እንታይ እዮም ኮይኖም ዳ ፅቡቅ ዳ ክዕልሉ ይፀንሑ እዞም ሰብ? ሕጂስ ናይ ንጎይ 10 20 ጎደል ገለ ከምኡታት ኢና ዕረፍቲ ንወፅእ ነርና። ሕጂ ሰብ የለ ገለ የለ፣ ጨኒቕዋ ንባዕላ ትሓልፍ ዝነበረት። እንታይ ኮይኖም ዳ፣ መን እዩ ከተዓርቆም ነዚኣቶም ሆይና ንብል ነፍቲ መድረክ ኣብቲ መገዲ። ሕጂ ዳሕራይ ምስ ረኣናያ ስሒቕና፣ ድሓን ከምዝን ከምዝን እዩ ድራማ ኢና ንለማመድ ኢና ዘለና ኣይትሸገር ኢልና ዝሰደድናያ መዓልቲ ዘይርስዖ ታሪክ እዩ ምስ ሳምሶም። ዝገርም። ከመይ ኢኻ ተገልፆ ኣብቲ ብቕዓት ሳምሶም ናይ ብሓቂ ሳምሶም ተኪኤ ሓያል ተዋሳኢ እዩ። ናይ ብሓቂ ዘድንቆ ተዋሳኢ፣ ሰሪሑ ከስርሓካ ዝኽእል ተዋሳኢ እዩ። ብጣዕሚ። ከምኡ ስለ ዝኾነ ኣዝየ ድፈትዎ ዝብጎን ተዋሳኣይ ሳምሶም ተኪኤ እዩ ናይ ብሓቂ። ናይ ብሓቂ ኣነ እውን ዕድል ረኺበ ምስኡ ሰሪሕ። ዝገርም ኣክሽን ምስ ተባህለ ብድሕሪኡ ተቐይሩስ ንዓኻ እውን ኣዝዩ ብቑዕ እዩ። እንታይ ኢልካ ካልእ ነይሩ ናይ ፈሓም ኣሎ፣ ፈሓም፣ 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 ፈሓም። በዓል ፈሓም። ኣዴታት ቡን ምስታይ ገዲፍክንኦ ዲኽን? ምስ ፋርኔሎኽን ዝሰማማዕ ጠራዕራዕ እናበለ ዘየሸግር ፈሓም። ደሓር ከይትጠዓሳ፣ ጣዕሳ ንህክይቲ ሰበይቲ ይጠቕመን። ፈሓም ኣሎ፣ ፈሓም፣ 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 ፈሓም። እንተዘይኮነ እንታይ ክትገብር? ኣብዚ ሓድሽ መዋእል 2021 ካብ ዝፈረዩ ፊልምታት ሃገርና በቀራርባ፣ ብብቕዓት ኣከያይና፣ ብቁም ነገር ሓዘል መልእኽታ፣ ብሰብ ሞያ ስነ ጥበበኛታት ዝተመስገነት ዝተመስከረላ እዋናዊት ፊልም በዓል ፈሓም። ኣብዚ ሓፂር እዋን ጽምኣት ጥበብ ተዓዘብቲ ንምርዋይ ኣብ ራሄና ቲቪ ክትቀርበልኩም እያ። ርኢኹም ከም ትዓግቡ ድማ ጥርጥር የልቦን። በዓል ፈሓም ኣብ ራሄና ቲቪ ኣብ ቀረባ እዋን። ምጥና ዝበሃል ነገር የለን። ከብድኺ ረጊጸ ከይወጽእ ሕራይ። በስመ ኣብ። ግና ቀልጢፍኩም ወድኡ። ባባ ከምኡ ይፈቱን እዩ። እሱ እንታይ ዘሰክፈና? ግቡእና ኢና ንሓትት ዘለና። ኣብ ገዛእ ገዛይ መጺእኽስ ሰገን ጸፈርፈር ትብሊ? ዋ ጽልልቲ ዲኺ? ሱቕ በል! ቡልሺት! ፈሓም ኣሎ፣ ፈሓም፣ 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 ፈሓም። ብፍላይ ነብሰ ጡራት ኣብ ግዜ ሕርሲ ዘየዳኽም። እቲ በዓል ፈሓም ሸቐጡን ዑደቱን ቀጻሊ እዩ። ሓደ ነገር እንዲኻ ኣብ ህይወት ግን ብዙሕ ዘይተበርበረ ምስጢር እዩ ዘሎ። ኣብ መርዓኻ ምስ ሰብኣይ ከተደቅሰኒ ዘይሓፈርካስ ከይጠንስ ፈሪሕካ ማለት ድዩ? ዝባረይ ተልብስኒ ዝዓበኹሉ ጠባይ ኣለኒ ሕጉስ እየ ብተፈር ሕጉስ ነይሩ ህይወተይ። ብልቢ እየ ዝፈትወኪ፣ ካብ ሕቑፈይ መንዚዑ ዝወስደኪ ሰብ የለን ከኣ በሃለለይ። ዓዛፍ፣ ዓዛፉ ዓዛፍ። ሰራቒ ኢኻ? ሓራይ በል ጽናሕ። ባባ ሰራቒ! ግርህነት። ክሳብታ ናይ ሕጊ በዓልቲ ቤተይ ዝገብረኪ ብጣዕሚ እየ ተሃዊኸ ዘለኹ። ብሓንቲ ወንጭፍ ክልተ ዑፍ ማለት እዩ። ተንኮል፣ ምስሉይነት፣ ፍሕፍሐ ወዘተ ወትሩ ምሳና ኣሎ። ከም ወጽኢቱ ድማ ንዓይን ንዓኻን ዘቀራርብ ወይ ዝኣስር ፍቕሪ ይኹን ረብሓ የለን። ኣካል ብረብሓ እንክረክስ ኣዛረብኪ ኣይኮነን ጭፍልቕላቕ ገዛኻ እንተ ደልየ መቓብርካ እውን ኣይስእኖን እየ። ልቢ ብበለጽ እንክዕውር ኩሉ ግዜ ዕንቅፋት። ፍቕሪ ብገንዘብ እንክሽንሸን ብድሕሪኡ ብሽመይ መንበሪ ገዛ ትካል እንተትገብረለይ። ትንፋስ ብሸረማት እንክቕዘፍ፣ ክፋእን ተንኮልን እንክነግስ፣ ህይወት ብዙሓት ይበታተን። ደላይ ፍቕሪ ካብ ፍቕሪ እዩ ዝሕረም። ምኽንያቱ ዘይናትካ ምድላይ ናትካ ስለ ዘስእን። ፈሓም ኣለክን፣ ፈሓም፣ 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 ፈሓም። በዓል ፈሓም፣ ፈሓም። ወረዳ እቲ ሸቃጥ ፈሓም ዓሚልና። እዚ ሸቃጥ ፈሓም እዩ? ሸቃጥ ፈሓም፣ ሸቃጥ ፈሓም። እንታይ ገባሪ እዩ እዚ ሸቃጥ ፈሓም? ኣብቲ ሕላ። ኣነ ዳ ካብ ፈሓም ምሽቃጥ ሓሊፈ እንታይ ዝኽእሎ ኣለኒ? ኣብ ቀረባኡ፣ ኣብ ራሄና ቲቪ። መን ኢለን? ኢለን ኣኽርያ ዲኺ? ኢለን ዕዳጋ ዓርቢ ወይስ ኢለን ማይ ጮት? ሸቃጥ ፈሓም፣ ኣይትቕሰን። ከረኻኽበልካ እየ። ደራሲ ኣልኣሚን ዓሊ ሙስ። ኣወሃሃዲት ፊልም ደሴት በየነ። ዓሊ ሙስ ፊልም ፕሮዳክሽን። ሳሚ መንግስተኣብ ከኣ ምሕረት ይከኣሎ ኸኣ ከመይ ኢኻ ትሪኦም? ከመይ ኢኻ ትገልጾም? ናይ ሳሙኤል፣ ኣብ ቤት ትምህርቲ ቅድስቲ ማርያም እናተማሃርና ኢና ብሓንሳብ ኢና ጀሚርና። ናቱ ድርሰት እያ ነይራ ኣብቲ ግዜ እቲ፣ ግን ብሴንሱር እናተማሃሩ፣ ተማሃሮ ኩለና ናይ 10ይ ክፍሊ ዝዝክሮ። ኣብ ሴንሱር ግን ኣይሓለፈትን፣ ክንሰርሓ ኣይከኣልናን። ብድሕሪኡ ግን ሓንቲ ናይ ሕቶን መልስን ውድድር ገለ ኣሎ እሞ ኣብቲ ቤት ትምህርቲ ቀጻሊ ንዋሳእ ስለ ዝነበርና ኣብ መወዳእታ ዓመት ገለ መዕጸዊ ቤት ትምህርቲ ተባሂሉ። ሕጂ እንታይ ይብሉና፣ ብሓንቲ መዓልቲ ሲ ሃንደበት ሓንቲ ድራማ ስርሑ፣ ከምዝን ከምዝን ሕቶን መልስን ውድድር ስለ ዘለና ነዞም ተምሃሮ መዘናግዒ ዝኸውን ሲ ስርሑ ገለ ንበሃል። ሕራይ ኢልና በቃ ምስ ሳሙኤል ሽዑ ጀሚርና ማለት እዩ። ምስ ሳሙኤል ሕጂ ሓንቲ ሓዳሽ ታሪክ ኣምፅኡ። እንታይ እቲ ታሪክ? እስኻ ሓደ ፅሉልን ቆልዑትካ። ሕጂ እስኻ እቲ ፅሉል ገፀ ባህሪ ናይ ኣእምሮ ፀገም ዘለዎ ኮንካ ስራሕ፣ ኣነ ከዓ ከም ቆልዓ ኮይነ ምስ ካልኣየ ክሰርሕ እየ። ሕጂ እንታይ እያ ሳሙኤል ደምፃ እቲ ሓሳብ፣ ከም ቆልዑት ኮይኖም ሕጂ ብዛዕባ እንታይ እዮም ደዕልሉ? ብዛዕባ ኣቦይ ድሕር ሞይቱሲ ተስከረ ኢልካ፣ ተስካር ናይ ገዛና ሲ ኣይብልዓካን እየ ዝበሃል ነገር ኣሎ። ተስካር ኣይብልዓኩምን እየ፣ ኣብ ገዛና ኣይፅውዓካን እየ፣ ገለ ናይ ቁልዕነት ዘረባ እዩ። ደሓን ኣነ ኸዓ ወላ ዓባየ ድሕር ሞይታሲ ንዓኻ ተስካር ተፀዊዐካ ክትርኢ ኢኻ ገለ መለ ከምኡታት እቲ ታሪክ። ሕጂ መንጎ እዩ ፅሉል ድመፆም። እቲ ፅሉል ኮይኑ ዝሰርሕ ከ ኣነ እየ እቲ ገፀ ባህሪ። ሕጂ ነዚኣ ንክሰርሕ በቃ ናይ ሓንቲ መዓልቲ ስለ ዝኾነት ፅሉል ንክመስል ኢለ ገዛ ከይደ ምሸት ማለት እዩ። ልክዕ ፅሉል ከምስለን ዝኽእል ተኸዲነ በቃ ቬትሮ ከፊተ ናይ ኣርማድዮ ክሰርሕ ጀሚረ ኣነ። ከረባታ ነዊሕ ገይረ፣ ፍሉይ ዝበለ ኣከዳድና ንኮመዲ ይኸውን እዩ ገለ ዝበልኮ ነገር። በቃ 11 ኮይኑ እዩ ምሸት። ሕጂ ደይርስዖ ወላዲተይ ኣብቲ ግዜ እቲ ቅልቅል ኢላ ትርእየኒ። ሕጂ ሱቕ ኢላ እያ ደላ። ኣነ ሕጂ መላለስ እየ ደለኹ ኣብቲ ቬትሮ፣ ይለማመድ እየ ደለኹ። የለኹን፣ ኣበይ ከም ደለኹ እውን ኣይፈልጥን እየ። ሕጂ ቅልቅል ኢለ ኣነ በፂሐ ምልስ ክብል ከለኹ ኣብቲ ቬትሮ ናይ ሰብ ገፅ ርእየ ነው ሰንቢደ። ከመይ ጌርካ ክትምለስ ካብቲ ዝነበርኮ ካራክተር ጠባይ ንክምለስ ግዜ ይወስድ እዩ። ሕጂ በዚ ወደይ ከይትፅለል 11 ኮይኑ እዩ እሞ በጃኻ ደቅስ ገለ ምስ በለትኒ ቀስ ኢለ እናተመለስኩ እናተመለስኩ መፅየ። ንዓ እውን ፅቡቕ ሰሪሕናያ ማለት እዩ ንፅባሒቱ። ሕጂ ደይርስዖ ኣብቲ ቤት ትምህርቲ ሰንበት ስለ ኮይኑ ሶኒ ትምህርቲ ምስ ጀመርና ማለት እዩ። ኣብቲ ሶኒ ሓንቲ ተምሃሪት ብጥቓይ ገለ ትመፅእ። ሕጂ ዩኒፎርም ገለ ገለ ምስ ረኣየትኒ እንታይ ዋ እዚ ዳ እቲ ሕሙም ደይኮነን ጥዑይ ድዩ ደኣ እንታይ ደኣ ምሳና ድዩ ድመሃር ገለ መለ ገሪምዋ። ፅሉል ገለ ኮይኑ እዩ ተሰሚዕዋ። ሕጂ ከምኡ ክትብል ምስ ሰማዕኳ ምስ መሓዙታ ገለ ብላ ኣለኹ ሃዲማ ከይዳ። ዝገርም እዩ። ናይ ብሓቂ ብዙሕ ፃዕርን ብዙሕ ዋጋን ትኸፍል ስለ ዝነበርካ እዩ ማለት እዩ። ሱቕ ኢሎም ኣይኮኑን ማዕረግ ሂቦምኻ ማለት እዩ። ክሪኦ ክብረት ይሃቦም እየ ድብልካ ኣነ። የቐንየለይ። ተዕልለኒ ከለኻ ሓንቲ ሲ ብክፍሊ መማይት ዝመፀት ርእይቶ ነይራ ኣብ ንስኻ ትሰርሓ ጸሊም ኣየፍቅርን እዩ ገለ ትብል። እስከ እሳ እታ ዛንታ እንታይ እያ? ከመይ እቲ ኩነታት እንታይ ነይሩ? እዚታት እስከ ኣዕልለና ሓቢቢ። እወ፣ ንሳ እንታይ ድያ ኣብ ሚዛን እያ፣ ሚዛን እዩ። ሚዛን ሕጂ ሲ ድሓን ሽሙ ብዘየገድስ ይተዓቐበልና ሽሙ። ቅድሚኡ እቲ መጀመርያ ንሕና ሲ ምስኡ ክልተ ግዜ ብበሰላን ብካልእ ነይራ ድራማ ሲ እንታይ ይብለና ብኸምኡስ ኣይተረዳዳእናን ነርና። ሕጂ ሚዛን ክስራሕ ኮላስ ካብቲ ቅድሚ ናጽነት ኣነ እየ ሰሪሐዮ፣ ብድሕሪ ናጽነት ከኣ ኣነ እየ ሰሪሐዮ። እቲ ገጸ ባህርስ ኣይተቐየረን ናተይ ማለት እዩ። ሕጂ ኣንጻርነት ገለ ቁሩብ ስለ ዝነበረና ምስኡ ኢልና እቲ መድረኽ ሲ ንቆጻጸሮ ኢና ንሕና። ተዓዛባይ ሲ ዕድል ኣይንቦን ኢና ንክዛረብ። ሲኔማ ኣዝመራ ይኹን ካፒቶል ይኹን ወላ ኦድየን ይኹን ሲ ንጥቀሞ ማይክሮፎን ገለመለ ይነበረን ንሰርሓሉ። ብድምፅና ኢና ከነስምዕ። እዚ ሕጂ እንታይ እዩ ኣክቲቪቲ ክህልወካ ኣለዎ ናይ ተዋሳእቲ ናይ ምቅብባል መድረኽ ናይ ምልማድ። ሕጂ ሲኔማ ኣዝመራ ሲ ነዊሕ ዓመታት ዝሰራሕናሉ ኣብኡ ኢና ንለማመድ፣ ኣብኡ ኢና ከዓ እቲ ምርኢት ስለ ነርእዮ እቲ መድረኽ ሲ ንፈልጦ ኢና። ሕጂ እዚታት ስለ ዝነበሮ ደውፅዎ ገለ ተሳኢኑ ክእርሙና ዝኽእሉ ነገራት ሲ የለን። ሕጂ ግን ሓንቲ ተሰማዓት ንዑ ኢልና ዘይትኸውን እያ። ጸሊም ኣየፍቅርን እዩ ገለ ዝበሃል ነገር የለን። ኣፍቂርካ ጸሊም የፍቅርን ይፍቀርን እዩ። ቀጻሊ ግን ከም ምኽንያት እዩ ተጠቒምዋ ሳ። ንዓኻ ድዩ ሕጂ ጸሊም ማለቱ? እወ፣ ንዓይ ሲ ንዓይ እዩ ጸሊም ድብለኒ እሞ ጸሊም ሲ ንምንታይ ኣፍቃሪ ኮይኑ ገለ ኢለ። ጸሊም ኣየፍቅርን ድዩ ኢልና ኢኻ ንሕና። የፍቅር እዩ እሞ ብምንታይ ክምልሰልካ? ናቱ ፍልስፍና ገለ ስለ ዝኾነ ዘየለ ስለ ዝኾነ ሲ ሸለል ኢልናዮ ማለት እየ። ናይ ብሓቂ ዝገርምን ጥዑም ዕላልን ኢኻ ተዕልለኒ ዘለኻ ሓቢቢ። ናይ ብሓቂ ደስ ኢሉኒ። ኣዝዩ ነዊሕ ዝኾነ ዛንታ እዩ እውን ዘለካ። እንታይ ከ ኣላ ካልእ ሕቶ? ነተን ማሕበራት ብምልአንን እንደገና በዓል ኣልባ ወይ ከዓ ፋታ እዚታት ትዝታታት ከ ኣሎ ምስ ፍረጃ እስከ ዕልለና በሎ ኢልኒ። እዩ ናይ ፋታ ግደፎ ፍሉይ እቲ ፋታ ከምዚ ዝበልኩ ቅድም ኣቢለ ንኸይንፈላለ ኢልና ሓደ 20 ሳንቲም ኣሎ፣ 15 ሳንቲም ኣሎ ኣዋፂና ኢና ንበልዕ ነርና። ንጎ ምስ ኣተናስ ዳርጋ ሰዓት 6 ኢና ካብ ሲኔማ ኣዝመራ ተመሲሕና ኢና ፋታ ተመሲሕናስ ኢና ንምለስ። ምእንቲ ንኸይንፈላለ ንጎን ምሸትን ኢና ትሬን ንገብር ኣብቲ ግዜ እቲ። ከምኡ ስለ ዝነበረ ናይ ፋታ ፍሉይ እዩ። ናተይ ናይ ሳምሶምን ርግኦ ገለመለ ኣይንበልዕን ኢና። ናተይ ናቱን ፍሉይ እዩ። ስልሲ ጥራይ ነይራ ናት። ስልሲ ናትና ሓዊስካ ገለ ምብላዕ ገለመለ ድሓን ኢና። ኣነ ንሱ ሓደ እዩ ናትና ጠባይ ነይሩ። እሱ ነይሩ። ናይ ካልእ እንታይ ካልካኒ? ናይ በዓል ኣልባ እንዳ ሻሂ፣ በዓል ኣልባ ከዓ ማሕበራት ትዝታ ናይ ኩለን ማለት እዩ። ዝነበረ ግዜ ብሓፈሽኡ ማለት እዩ። እወ፣ ዳርጋ መሰረት ናይ ቀይሕ ባሕሪ ኣብ ባር ኣልባ እዩ ነይሩ። ኣብ ባር ኣልባ ኮፍ ኢልና ኢና መሰረት ጌርናዮ። ቀይሕ ባሕሪ ሲ ኣብኡ እያ ተመስሪታ። ተዋሳእቲ ክንመርፀላን ክንእክበላን ዝመረፅናዮ ቦታስ ኣብኡ ቅድሚኡ ስለ ዝነበርና ኣብኡ ኢና ሻሂ ንሰቲ፣ ኣብኡ ንመራኸብ ኢና፣ ኣብኡ ኢና ዳርጋ ትሬኒን ንገብር። ዋላ ካብ ሲኔማ ኣዝመራ ወፂናስ ኣብኡ ከይድና ኢና መሊስና ዘለና ርእይቶ ሓሳብ ገለ ንከፋፈሎስ ኣብኡ እዩ ነይሩ። ሕጂስ ሲኔማ ኣዝመራ ባር ኣልባ ሲ ፍልይቲ እያ፣ ናይ መሰረት ናይ ቀይሕ ባሕሪ እየ ድብላ ንኩሉ ግዜ። ሕጂ ምስተን ማሕበራት እውን ቀዳም ቀዳም ኣኼባታት ገለ ስለ ዝነበረ ካብተን ማሕበራት ሽዱሽተ ኮሚቴ ነይሩ። ሽዱሽተ ኮሚቴ ነርና። ካብቶም ሽዱሽተ ከዓ እናተኣከብና ቀዳም ቀዳም ዘሎ ኩነታት ከመይ ከም ዝስራሕ ከም ዘለዎ ተሓጋጊዝና ንሰርሕ ስለ ዝነበርና ባር ኣልባስ ፍልይቲ እያ፣ ንኩሉ እያ ትእክብ። ብዙሕ ትዝታ እዩ ዘለካ። ብዙሕ ናይ ብሓቂ እያ። ፅቡቅ። ሬድዮ ድራማ እውን ሰሪሕካ ኢኻ ሓቢቢ። እስከ እተን ናይ ሬድዮ ድራማ ከዓ ከይተንከፍናየን ከይንሓልፍ ሓቢቢ። ሬድዮ ድራማ ሓንቲ ናይ ደበሳይ ወልዱ እያ፣ ዕንቅፋት ገለ ትብል ሬድዮ ድራማ ኣብ ሰለስተ ግዜ ድያ፣ ሰለስተ ቀዳም ድያ ኣብ ናይ መደብ መንእሰያት ናይ መጀመርያ ስርሑ እያ ከማን ደበሳይ ወልዱ። ዕንቅፋት ትብል ከም ኣፍቃሪ ገለ ኮይነ ዝሰራሕኩዋ እያ ሬድዮ ድራማ። ሚዛን እውን ብድሕሪኡ ኣብ ሬድዮ ሰሪሕናያ ነርና ኢና። ሬድዮ ኣብ መድረኽ ምስ ተሰርሐ ሲ ብሬድዮ ከዓ ንሰለስተ ድያ ንኣርባዕተ ግዜ ተመቓቒላ ተሰሪሓ ነይራ። ከምኡ እውን ናይ ኤደን ሃብተ ሚካኤል ሓንቲ ሬድዮ ድራማ ነይራ፣ ኣርእስታ ረሲዐያ ዳ እምበር ሕፅር ኢለ ሰሪሐያ ነይረ። እዚኣተን እውን ሰለስተ ኣለዋ ማለት እዩ። ናይ ሬድዮ ድራማ። ፅቡቕ ሓቢቢ፣ እንታይ ክብለካ ኢለ፣ ነዚ ኩሉ ዝሓለፈ ጉዕዞ ናትካ ማለት እዩ ዝሰራሕካዮ ኣብ ድራማ፣ እስኻ ይኹን እቶም ምሳኻ ዝሰርሑ ዝነበሩ ከባቢ 24 ሰዓት እሞ እቲ ዝበለፀ ብሉፅ ግዜ ናይ ወዲ ሰብ ዝበሃል ንእስነት ምስ ሓድሽ ሓይሊ፣ ምስ ሓድሽ ብርኪ፣ ምስ ሓድሽ ኣእምሮ ነዚ ኩሉ ንድራማ ኣወፊኻዮ፣ እቶም ካልኦት እውን ኣወፍዮሞ ማለት እዩ። እንታይ ረቢሕካ ካብዚ ኩሉ? ገንዘባዊ መልክዕ ሰብ ሰሪሑ ገንዘብ ረክብ እዩ፣ ገለ። እንታይ ረኺብካ ሓቢቢ? እዚ ኩሉ ሰሪሕካ ሰብ ናብ ካልእ እንዳኸደ ከሎ ንስኹም ናብ ድራማ ግዜኹም፣ ጉልበትኩም ኩሉ ጥፊእኹም ኢኹም እሞ እንታይ ኢኻ እስከ ረኺብካ? እቲ ኦድየንስ ምእንታን ክፈልጥ ኢለ እየ ሓቢቢ። ኣነ እኮ ኣነ ሃብታም እየ። ሃብታም ናይ ገንዘብ ኣይኮንኩን። ብዙሕ ተዓዛባይ ኣፍርየ። ካብ ዘሐጉሰኒ ብዙሕ ተዓዛባይ ኣፍርየ። ብዙሓት ተዋሳእቲ ከዓ ኣብነት ኮይነ እየ ድብል። ኣብ ኣፈይ መፂኦም ዝዛረቡ ንሱ ብዙሓት እዮም። ዓበይቲ ደረስቲ ኮይኖም፣ ተዋሳእቲ ኮይኖም። ኣነሲ ፈረጅ ሞዴል ናተይ ድብሉኒ፣ ኣብ ኣፈይ ድብሉኒ። ኣነ ንፈረጅ ክመስል ኢለ እየ ተዋስኦ ጀሚረ ድብሉ ኣለዉ። ቅዲ ኣወሳስኣ ናይ ፈረጅ ክጅምር ከለኹስ ቅዲ ናይ ኣወሳስኣ ናይ ፈረጅ ኢለ እየ ጀሚረ ድብል ኣሎ። ገሊኦም ከ በዓል ፈረጅ ጀመርዎ ኢና ንሕና ፍሉጣት ተዋሳእቲ ኮይና ኣብ ኣፈይ ድብሉኒ ነገራት እዚታት እዩ። ብዙሕ እዚ እዩ ናተይ ሃብቲ። ኣነ ክዝኽሩ ከለኹን ክሰምዐን ከለኹ ብገንዘብ ግደፎ፣ ገንዘብ ጥቕሚ የብሉን። ተዓዛባይ ክፈትወካን ከፍቅረካን ከሎ ግን እቶም ኣብ ተዓዛባይ ጥራሕ ዘይኮነስ እቲ ተዋሳኣይ ድበሃል እውን ክፈትወካ፣ ከፍቅረካ፣ ከኽብረካ ከሎ ካብኡ ዝዓቢ ንዓይ ሃብቲ ደሎ ኮይኑ ይስምዓኒ ናይ። ያ፣ ናይ ብሓቂ ከም ዝበልካዮ እቲ ፃማ ክሳብ ሕጂ ዘሎ ከም ግቡእ ገንዘብ ክርከብ ነይሩ ተዝህሉ ማለት እዩ፣ ተወሳኺ ማለት እዩ። ክሳብ ሕጂ ግን ዋጋ እዩ ዝኸፍል ዘሎ እቲ ስነ ጥበባዊ ማለት እዩ። ወላ ብድሕሪኻ ዝቐፀለ ስጋ ሕጂ ኩሉ ኣብ ከምኡ እዩ ዘሎ። እንታይ እዮም ዝብሉ፣ ስሙ ሰማይ ድራሩ ማይ ዓይነት እዩ ዘሎ። ማይ። ክነመዛዝን ብምድላይ። ካልእ ሓንቲ ትገርም ዕላል ሰሚዐ፣ ፈረጅ ንዕረፍቲ ድሕሪ 14 ዓመት ነስመራ ምስ ተመልሰ ካብ ስደት፣ ምስ ወዲ ኳዳ ናይ ዳይሬክቲንግ ገሪምና። ኣነ እስ ባዕልኻ ዓልለኒ ከመይ ትፍፀም? ወዲ ኳዳ ኣዝየ ደኽብሮን ንሱ እውን ናይ ብሓቂ ዘኽብረኒ እዩ። ወዲ ኳዳ ኣብቲ መጀመርያ ክጅምር ከሎ መድረኻት ድሕሪ ዘይተሓስበ መርዓ እዩ። ገረብ ብሓኽላ ገለ ትብል ኣብ ቤት ትምህርቲ ሓፈሻዊ ኣስመራ ክስራሕ ኮላ፣ ናይ መጀመርያ ግዜ ኣብቲ ግዜ እቲ ከዓ ሽም ስለ ዝነበረኒ ዘይተሓስበ መርዓ ምስ ተሰርሐ ሓደራ ሓደራ ኣብ ዝተኸድክዎ ቦታ ሲ በቃ ፍሉይ እዩ ነይሩ እቲ ሽም ነይሩ ስለ ዝነበረ፣ ቅድሚት እዮም ኮፍ ኣቢሎምኒ፣ ብክብረት ተቐቢሎምኒ። ሕጂ እቲ ዝነበረ እቲ ኣብ መጀመርያ እቲ ኣሰራርሓ ቁሩብ ካብቲ ኣነ ዝተማሃርክዎ ዘሕለፍክዎ መድረኻት ካብኡ እየ ቁሩብ ርእይቶታት ሂበዮም። ነታ ድራማ እውን ዓርብን ቀዳምን ገለ ዝሰርሕዎ ስለ ዝነበሩ ንፅባሒቱ ተደይተጋግየ ንግሆ ከይደ እቲ ቴክኒክ ኣሰራርሓ ኢና ቀይርናዮ ምስኣቶም። ክሳብ ሕጂ እውን የኽብረኒ እዩ ወዲ ኳዳ። ኣነ እውን ዝፈትዎ ዘኽብሮ እዩ። ድሕሪ 14 ዓመት ድሕሪ ስደት ምስ ከድኩ ምስ ተራኸብና ኢልኒ ፈረጅ ሓንቲ ናይ ወርሒ ወርክሾፕ ገለ ናይ ፊልም ዳይሬክቲንግ ገለ ኣላ እሞ ድሕር ግዜ ድሕር ኣለካስ ኣኽቢሩ ስለ ዝዓደመኒ ኣነ ከዓ ተጠቒመሉ እየ። ኣነ ናይ ፊልም ዳይሬክቲንግ ናይ ሓደ ወርሒ ምስኣቶም ተማሂረ ሰርቲፊኬት ሒዘ ተመሊሰ። በዚ ኣጋጣሚ ንወዲ ኳዳ ኣዝየ ዘኽብሮ ዝፈትዎ ሓወይ መሳርሕተይ መተዓቢተይ እዩ። ናይ ብሓቂ ዘድንቆ እዩ። ኣነ ዝበዝሕ እንታይ መሲልካ ወዲ ኳዳ ይፅዕር ፃዕራም እዩ። ክሳብ ሕጂ እውን ዝተፈላለዩ መናእሰያት እናኣከበ እዩ ድምህር ዘሎ። ኣነ ኸዓ በዚ ኸዓ ሕጉስ እየ፣ ይሕበን ክሪኦ ከለኹ። ንዘራረብ ስለ ዝኾንና ግን ብፍላይ እታ ፊልም ዝተሸለመት ፊልም እንታይ እያ ትብል ነይራ ኣብዚ ቀረባ ግዜ? ዜና ዕረፍቲ። ዜና ዕረፍቲ። ሕጂ እቲ ዜና ዕረፍቲ እቲ ኮይኑ ድዋሳእ እቲ ገፀ ባህሪ ሲ ነብሰይ ኣብኡ እቲ እየ ኣነ ድዋስኦ። ሕጂ ብዛዕባኡ ምስ ገለፅክሉ እስኻ ኢኻ፣ እስኻ ኢኻ ፈረጅ ኢልኒ ንዓይ። ይመሳሰል እዩ ምሳኻ። እወ፣ ይመሳሰል እዩ። እወ፣ ሕጂ ይመሳሰል እዩ። ንስኻ ኢኻ እኮ ተዋሲእካ። ኣነ ተሓጒሰ እየ፣ ተሓቢነ። ፊልም ሃገርናስ ከምዚ ኢሉ ክበፅሕ ኣብ ዝለዓለ ደረጃ፣ ካበይ ተበጊሱ ምስ ረኣኽዎ ተሓጒሰ። ልክዕ በቃ እቲ ካራክተር ሲ ኣነ ዝተዋሳእኩ ኮይኑ ተሰሚዕኒ። ንሱ እየ ድዋሳእ ኣነ ናይ ብሓቂ። ብጣዕሚ። ወዲ ኳዳ ከም ዝበልካዮ እዩ። ክሳብ ሕጂ ዘይፀዓድ ፃዕራም፣ ምሂሩ ዘይደክም፣ ፅሒፉ ዘይርብርብ ማለት ብዙሕ ነገር ማለት እዩ። ንዓና ምሂሩና፣ ድሕሬና ክንደይ ምሂሩ፣ ቅድሜና ክንደይ ምሂሩ፣ ስጋ ሕጂ ምህር ኣሎ። ኮሌጅ ማለት እዩ ወዲ ኳዳ። ናይ ብሓቂ፣ ናይ ብሓቂ። እንታይ ኢልዎ ነይሩ ኣወል ሓደ መዓልቲ፣ ማዕረግ ሂብዎ ነይሩ። ይግብኦ እዩ። እንድሕር ክስቶ ጀነራል ኮይኑ ሲ፣ ፊደል ማርሻል ናይ ስነ ጥበብ ኤፍሬም ካሕሳይ ወዲ ኳዳ ኢልዎ። ብርግፅ። ናይ ብሓቂ። ክሳብ ሕጂ እዞም ንኣሽቱ ኩሎም ዘፍርዮም ዘሎ ማለት እዩ። ኣዚና ኢና ነድንቆ በዚ ኣጋጣሚ። ናይ ብሓቂ ክድነቕ ዘለዎ እዩ። ናይ ብሓቂ ፃዕራም ስለ ዝኾነ ኩሉ ግዜ ንዕልል ኢና ምስኡ። ኣብ ዝተራኸብናሉ ፍሉይ ፍቕሪ ዘለና ምስ ወዲ ኳዳ። ብጣዕሚ ዝገርም እዩ ሓቢቢ። ናበይ ክኸይድ ከምዚ እንዳልና እዩ፣ ናትካ ነዊሕ ዕላል ስለ ዝኾነ እዩ ሓቢቢ እንተናኽፎ ዘለና። ንእሽተይ ማይ ሰቲና ክንምለስ ኢና ሓባይብና ናብ ዝኾነ።